لو تختقبر بملء لبخانا دلخاس سلام تايخا وترو نابتناي قدم لمديتات خاتملس وترو ناب دحري تسحبكات صقم اب راسخا الزارب دمصي ناي قدم بروجرام خاي ناز مفتح دما ناي راسخا بروجرام داغماي مصحف وي دما ري بروجرام مغباري ازي هيوتخان حوارو صغير قليل لممد نحاده سو مطرح فتنمو اب هيوتخا زمص لوط مسراخا رغصانيا ايه سلامنتايزس قدم حج زي فرطخو الى خاخم تحسب قدم مقصالنا زي تفلطوني ناتان يبحال علامه نايز چانال نيوتخا ناب لعلواي درجه نمسغار زحجزو صماق ناي بلوصات مصحفت بقانقا تግርኛ مقرابي ابزا فيديو كاب دكتور جو ديسبينزا استوسد حسابنا خنري كم زعينت تحستو كيملتكم سبسكرايب بمغبار سدرا نايز چانال لختخونو بخبر عدمكم مبزحتهم سبات نغو مستبرابرو بزعبات صقماتهم كحسبو يوم تجمرو زوم صقمات زيوم مزتوسنو تذكروታት ተአሳሰሩ እዮም زوم تذكروታት ድማ مزتوسنو ሰባትን ነገራትን ዝተተሓዙ እዮም ሓንጎልና ከምታ መዓልታውን ሓንቲ ካሴት ደጋጊማ ተጻውተልኻ ዝነበረት አረጊት ቴፕ ሪከርደር እዩ ሓንጎልኻ መዝገብ ናይ ዝሓለፉ ነገራትን ተዳ ኮይኑ ንመዓልትኻ ብትጅምረሉ ቅጽበት ድሮ ኣብ ዝሓለፈ ኢኻ ተሐስብ እንትነብርን ዘለኻ ነፍስ ወከፍ ተዘክሮታትኻ ስምዒት ኣለው ዞም ስምዒት ድማ ናይ ዝሓለፈ ተመክሮታት ፍርያት እዮም ስለዚ ተዘክሮታትኻ ጽገማት ኣብ ትዝክረሉ ቅጽበት በሃንደበት زي حقوسن حزن تخون مو سقاي يسمعك نابراخا وي بهاريخا زفتر بتحسبو حسابن بزسمعك سمعيتني نقوه معالتخا كتجمر خلخا ملوء حسابخا ابتزحالف هيوتخا انتو خوينو زحالف هيوتخا قلتيفو وي دونغيو مزايخا كخوني مالتيو نابنت تمالي زقات أما نقال حريقكا لومي كاب دقاسخا مستساخا بزعبو تحسب انتليخا داق ما يكتحرلغيخا نزي نخلتا معلت انتقصي الخيو سبات اب حماق معلت خمزلخا كحسبو يم نحادثو منتقصي الخيو سبات اب حماق مود خمزلخا كحسبو يم ننوح زبد اوان تقصي الخيو جن دحر قرب اوان حرقي كفال ناي باريخا كخوني كم حدا خلو جزي زحرلق سبيخا كتفلت حسابخا مس مصاي عدلخا متأثر اللو إذا مالت أبز حلفة نجر محساب نتقصيلها نتزيد فتوى هيوت كم تفترق وكيس توعلها نتحدى عينة هيوت مفتاري خطوصل مبزحتو جزء معلتها خمزي يزخون نقوت تسمو موبايل خاتحز انستغرام خاطري واتساب تشيك تقبل قرب ايميلات وي تكست ميسيج تنبب دحريو أب سوشال ميديا زينا ترمو كاو مسخلو هيوت خاتفلطو نجر بحق خمس ترخب خايسمعك دحريو نابت سنسلت ناي لوم تكبرات خاتأتو بقى بحنتو قنغا كاب عرات ورد مو شعوشقا تخيد مستملسخا بتات فتوى كوبايا غير خابون تسدمو شاورو سيدخا خدام خاتخدن كاو اوتوبس تحز ويكا عبت المود من قد خا غير خانا بسرح تخيد امو داتا ابسرح خاتفتسحمو نتوم معالتاو حدا عين السمعي زهو خاسبات ترخبو صراحة مستودة صباح نتوم حدا عينت نقرات ندقنا نمقبال نابقى زخات وقوي إذا دما لما دخاي خون لما دما كان بروغرام ناي كمبيوتر يسرح إذا مالت زنبرك كانت أفقاد حدا بروغرام أحليفها هيبخايو لخا مالتي إذا مالت كاب حجي ندحار نتمدرخ ناي هيوت خات تمرحو نسخا زيخون خاص تسوور أمراو بروغرام خا ويدما ساب كونشيس بروغرام خايو سلاسان حموشتن عدم مسملعنا تحسان حموشتن مئتاوي كام مننتنا كم بروغرام خوينو السرح استشم دادا بهاريات سمعتاو ملستات زي تغنزبنايو لمدتات زي تسرلتو أملخا خطاتات كم اون امنتاتن أرل دادا آني زهلونا سلازي دما بتحموشتا برسن زخون نقوحو أمولخا تعناك هلوان نيزدلي حقوس كخون دلي نزاك كخون دلي كتبل تخيليخا انتخونا جن تأكلها بتي بروغرام يزمرح نتنا 5% نقوح أمرخا مستي 9 مئتاو زخونة سور أمرخا وي ساب كونشيس مايند خاتجاج أوزلها إذا مالت كما وددر كبرت ملعال نحدا تراقت إنسواي مس حدا ناي أولمبيك درجة زودادر أتليت موددار مالتيو ولا كوال لو تختقبل انت دلخا همود داتا نابتناي قدم بروغرام خاتم ليسخا نتحدى عينة هيوت مفتار خازة قرر ما يكونن ومداخة ما يكير خايخا لو تقبل تجمر إذن مقبار كابت تنتناو أمروخ تحل فلكا مخنياتو
ንቑሕ እሙሮ ወይ ኮንሽስ ማይንድ ካብቲ ስውር እሙሮ ወይ ሳብኮንሽስ ማይንድ ዝፈልዮ እቲ ትንተናዊ እሙሮ እዩ። ኣብዚ ድማ ተመስጦ ወይ ሜዲቴሽን ዝኣቱ ብልምምድ ናይ ተመስጦ ወይ ሜዲቴሽን ጌርኻ ነቲ ሞጎዳት ሓንጎልኻ ከመይ ጌርኻ ከም እትቕይሮን እትህድኦን ክትመሃር ትኽእል ኢኻ። ነዚ ብግቡእ ኣብ እትገብረሉ ድማ ናብቲ መሰረታዊ ለውጥታት ክትገብር ዘኽእለካ ስርዓተ ምስራሕ ወይ ኦፕሬቲንግ ሲስተም ክትኣቱ ትኽእል። መብዛሕትኦም ሰባት ለውጢ ንምጅማር ቅልውላው፣ ስንባደ፣ ሕማም ወይ ምርመራ ሕማም ክሳዕ ዘጋጥሞም እዮም ዝጽበዩ። መልእኽቲ ዶክተር ጆ ዲስፐንዛ እውን እዚ እዩ። ስለምንታይ ኢኻ ንኽትልወጥ ሕማቕ ነገራት ክሳዕ ዝፍጠሩ ትጽበ? ኣብ ኩነታት ቃንዛን መከራን ክትመሃርን ክትልወጥን ትኽእል ኢኻ። ወይ ድማ ኣብ ኩነታት ሓጎስን ተበግሶን ክትመሃርን ክትልወጥን ትኽእል። መብዛሕትኦም ሰባት 70% ካብ ህይወቶም ንምንባር ኣብ ዝግበር ቃልሲ እዮም ዝሕልፍዋ፣ ኣብ ውጥረት እዮም ዝነብሩ። ስለዚ ኩል ግዜ በቲ ናይ ዝሓለፈ ተመክሮኦም ተመርኪሶም ነቲ ዝኸፍአ ነገር እዮም ዝጽበዩ። ካብቲ ኣብ ዓውዲ ኳንተም ወይ ኳንተም ፊልድ ዘሎ ዘይውዳእ ተኽእሎታት ነቶም ሕማቓት ነገራት ብፍላጥ ይመርጹ። እዚ ማለት ነቲ ዝኸፍአ ውፅኢት ይመርጹ ኣለዉ ማለት እዩ። እዚ ከምቲ ዘይውዳእ ምግብታትን መስተታትን ዘለዎ ዝርዝር ምግቢ ወይ ሜኑ ቀሪቡልኻስ ነቲ ዝኸፍአ ምግቢ ምምራጽ ማለት እዩ። ከምዚ እዩ ዝኸውን ዘሎ ነቲ ሕማቕ ፍጻመ ኣብ ትዝክረሉ ነፍሲ ወከፍ ግዜ እቲ ፍጻመ ዳግማ ይፍጸም ከም ዘሎ ኣብ ሓንጎልኻን ኣካልኻን ሓደ ዓይነት ኬሚካላዊ ምዕባለ እዩ ዝፍጠር። ንኣካልኻ ሓደ ዓይነት ስምዒታዊ መልእኽቲ ኢኻ ትሰድድ። ኣካልኻ ማለት ዘይተገንዘብኻዮ እምሮኻ እዩ። ኣካልኻ ነቲ ፍልሊ ኣይፈልጦን እዩ። ኣካልኻ እቲ ፍጻመ ሕጂ ብሓቂ ይፍጸም ከም ዘሎ ገይሩ እዩ ዝሓስብ። መብዛሕትኦም ሰባት ብዛዕባኦም ብቐጻሊ ብኣሉታዊ ምሕሳብ ነቲ ሕማቕ ስምዒታዊ ኩነታቶም ብቐጻሊ ዳግማ እዮም ዝፈጥርዎ። ስለዚ ነቲ ሕማቕ ስምዒት ካሕድግዎ ኣብ ዝደልዩሉ እዋን ብሓቂ ክልወጥ ይደሊ እየ ክብሉ ይኽእሉ እዮም። እቲ ጸገም ግን ኣካልና ካብ ኣእምሮ ዝሓየለ ምዃኑ እዩ። እቲ ኣካል ንዓመታት ንሕማቕ ስምዒት ተለማሚድዎ እዩ። እቲ ኣካሎም ሓደ እዋን ኣገልጋሊኦም እዩ ነይሩ፣ ሕጂ ግን ጎይታ እዩ ኮይንዎም ዘሎ። ብሃንደበት ክትልወጥን ኣካልኻ ናብ ዘይለመዱ ኩነታትን ንኽኣቱን ኣብ ትውስነሉ እዋን እቲ ኣካል ኣይፈትዎን እዩ። ኣካልኻ ካብዚ ናይ ለውጢ ስምዒት እዚ በደልን መከራን ክስምዖ ይመርጽ። ምኽንያቱ ንሱ ልሙድ ስለ ዝኾነን ክትንብዮ ስለ ዝኽእልን እዩ። ኣብቲ ዘይፍለጥ ኩነታት ምዃን ንኣካልኻ ዘፍርሕ ቦታ እዩ። ናብቲ ዘይፍለጥ ምእታው ከም ናብ ሓደ ዓሚቕ ቁሩባ ምእታው እዩ። እቲ ኣካል ናብቲ ኻሊእ ወገን ናይቲ ሩባ ብዓወት እንተሰጊርካ ንሱ ከም ዝመውት ይፈልጥ እዩ። ስለ ዝኾነ ድማ ከትርፈካ ኢሉ ዝከኣለ ኩሉ እዩ ዝገብር። በዚ ምኽንያት እዚ እዩ ተመስጦ ክትጅምር ከለኻ ብሃንደበት ኣፍንጫኻ ክሕኸካ ዝጅምር፣ ወይ ክትገብሮ ዝነበረካ ኣገዳሲ ዕዮ ትዝክር፣ ወይ ድማ ዘይተጸበኻዮ ናይ ቅድሚ 20 ዓመት ተዘክሮ ትዝ ይብለካ። እዚ ኣካልኻ በጃኻ ተስፋ ቆረጽ እሞ ናብቲ ናይ ቀደም ሕሱም ህይወትና ንመለስ እዩ ዝብለካ ዘሎ። ኣካልኻ ብዙሕ መሳርሕታት ስለ ዘለዎ ናብቲ ዘይፍለጥ ኩነታት ከይተኣቱ ንምዕጋድ ድማ ንነፍሲ ወከፍ መሳርሕታቱ እዩ ዝጥቀመሎም። መጻኢኻ ንምፍጣር እቲ ዝበለጸ ቦታ እቲ ዘይፍለጥ ኩነታት እዩ። ናብቲ ዘይፍለጥ ኩነታት ንምእታው እቲ ዝቐለለ መንገዲ ድማ ብተመስጦ ወይ ሜዲቴቲንግ እዩ። ሓደ ግዜ ኣብ ዓሚቕ ኩነታት ተመስጦ ምስኣተኻ መጻኢኻ ምፍጣር ክትጅምር ትኽእል ኢኻ። እንታይ ዓይነት ሓድሽ ህይወት ኢኻ ትደሊ? እንታይ ዓይነት ባህርያት ክህልወካ ኢኻ ትደሊ? እንታይ ዓይነት ሰብ ክትከውን ኢኻ ትደሊ? በኣእምሮኻ ዓይንኻ ዓሚትኻ ነቶም ኣብ ህይወትካ ትደልዮም ነገራት ወይ ባህርያት ምልምማድ መጻኢኻ ንምፍጣር እቲ ዝበለጸ መንገዲ እዩ። ብሓቂ ኣብ ዝህሉ እዋን እንተሃሊኻ ሓንጎልኻ ነቲ ኣብ መንጎ ምናብን ናይ ሓቂ ተመክሮን ዘሎ ፍልሊ ኣይፈልጦን እዩ። በቲ ንጡፍ ምናብ ጌርኻ ነቶም ናይ መጻኢ ህይወትካ ሶፍትዌር ፕሮግራማት ኢኻ ትጽዕን ዘለኻ። ብድሕሪ እዚ ሓንጎልኻ መዝገብ ናይ ዝሓለፈ ታሪክካ ዘይኾነስ ናብ መጻኢ ህይወትካ ዝመርሐካ ካርታ እዩ ዝኸውን። ነዚ ምግባር እንተቐፂልካሉ ድማ ከም ሓደ ሕጉስ ሰብ ክትነብር ኢኻ ትጅምር። እቲ ዝኸበደ ነገር እቲ ናይ ሓቂ ተመክሮ ቅድሚ ምምጽኡ እቲ መጻኢኻ ብስምዒት ከመይ ከም ዝመስል ንኣካልኻ ምምሃር እዩ። ብኸምኡ ምሕሳብ ጥራሕ እኹል ኣይኮነን። ኣብ ኣካልኻ ብስምዒት እውን ክስምዐካ ኣለዎ። ሓሳባት ናይ ሓንጎል ቋንቋ እንተደኣ ኮይኖም ስምዒታት ድማ ናይ ኣካል ቋንቋ እዮም።
ኣካልኻ ኣእምሮኻ እንታይ ይብል ከም ዘሎ ዝርድኦ ብስምዒታቱ ኣቢሉ እዩ ዋላ ሓንቲ እንተዘይተሰሚዑካ ኣካልኻ ነቲ መልእኽቲ ወይ ሲግናል ኣይቕበሎን ዘሎ ማለት እዩ እዚ ማለት ኣብ ክፍልኻ ሞደም ኢንተርኔት ይሰርሕ እንዳሃለወ ዋይፋይ ናይ ቴሌፎንካ ግን ስለ ዘጥፋእኻዮ ኮኔክት ክትገብር ኣይትኽእልን ስምዒታት ናይ ሓሳባትካ ኣብ ኣካልካ ክስምዓካ ኣብ ዝጅምረሉ ቅጽበት ምስቲ ኢንተርኔት ተራኺብካ ኣለኻ ማለት እዩ ብዚ ድማ መጻኢ ህይወትካ ዳውንሎድ ክትገብር ትኽእል ኢኻ እዚ እንታይ ማለት ምዃኑ ትፈልጥ ዲኻ እዚ ማለት ዕውት ንምዃን ዕውት ክትኸውን ምጽባይ የድልየካን እዩ ሃብታም ንምዃን ሃብቲ ክህልወካ ምጽባይ ኣየድልየካን እዩ ፍቕሪ ንኽስምዓካ ሓድሽ ርክብ ምጽባይ ኣይከድልየካን እዩ ከምቲ ኳንተማዊ ሞዴል ኦፍ ሪያሊቲ እንተኾይኑ ሃብታምን ብቑዑን ክትኸውን ኣብ ዝጀመርካሉ ቅጽበት ኢኻ ሃብቲ ትፈጥር ዘለኻ ስምዒታት ናይ ሓሳባትካ ኣብ ኣካልካ ክስምዓካ ኣብ ዝጅምረሉ ቅጽበት ናብ መጻኢኻ ክትስጉም ትጅምር ኢኻ ዘለኻ ከም ግዳይ ኾንካ ኣነ ከምዚ ስለ ዝኾንኩ ብሰንኪ ዝሰብ ወይ ዝተመክሮ እዩ እናበልካ ምንባር ክተቋርጽ ኢኻ ማለት እዩ እዚ ማለት ናይ መጻኢኻ ፈጣሪ ባዕልኻ ትኸውን ኣለኻ ማለት እዩ ከም ዕድል ኮይኑ ሎሚ ብዙሓት ሰባት ግዳያት ናይ ዝሓለፈ ኣሉታዊ ሓሳባቶም እዮም መብዛሕትኦም ሰባት ዘየስተውዕሉ ብዛዕባ ሓሳብ ሓደ ሓቂ ኣሎ ንሱ ድማ ሓደ ሓሳብ ስለ ዝሓሰብካዮ ጥራይ ሓቂ እዩ ማለት ኣይኮነን ክደግሞ ሓደ ሓሳብ ስለ ዝሓሰብካዮ ጥራይ ናብ ተግባር ክትቅይሮ ኣለካ ማለት ኣይኮነን ብኣቨሬጅ ብሓደ መዓልቲ ካብ 60,000 ክሳብ 70,000 ሓሳባት ኢኻ ትሓስብ ካብዞም ሓሳባት እቶም 90% ምስቶም ትማሊ ዝሓሰብካዮም ሓሳባት ማዕረ እዮም ሓሳባትካ ምስ መጻኢ ዕድልካ ምትእስሳር ስለ ዘለዎም ህይወትካ ብዙሕ ኣይክትልወጥን እያ ምኽንያቱ ሓደ ዓይነት ሓሳባት ናብ ሓደ ዓይነት ምርጫታት እዩ ዝመርሕ ሓደ ዓይነት ምርጫ ናብ ሓደ ዓይነት ባህሪ ሓደ ዓይነት ባህሪ ድማ ናብ ሓደ ዓይነት ተመክሮ ሓደ ዓይነት ተመክሮ ከዓ ሓደ ዓይነት ስምዒት ይፈጥር በዚ ምኽንያት እዚ ድማ ከመይ ከም ትሓስብ ከመይ ከም ትትግብር ከመይ ድማ ከም ዝስምዓካ ንምግንዛብ ተመስጦ ወይ ሜዲቴት ምግባር ኣዝዩ ገዳሲ ዝኸውን ንቑሕ ወይ ኮንሽየስ እናኾንካ ብዝመጻኻ ቁጥሪ ድማ ዘይተደለየ ሓሳብ ከየስተውዓልካዮ ክሓልፈካ ዘለዎ ተኽእሎ ኣዝዩ ብጣዕሚ እዩ ዝንኪ ተመስጦ ወይ ሜዲቴሽን ትብል ቃል ምልላይ ወይ ምልማድ ማለት እያ ስለዚ ምስ ሓሳባት ባህርያትን ስምዒታትን ናይቲ ናይ ቀደም መንነትካ ክትላለ ከለኻ ክጸልወካ ኣይክትፈቕደሎምን ኢኻ ኣብ ክንዱስ ሓደስቲ ሓሳባት ምሕሳብ ኢኻ ትጅምር ነቲ ኣካልካ ድማ ሓዱሽ ስምዒታዊ ኩነታት ኢኻ ተለማምዶ ንዚ ነገር ነዊሕ እዋን ተጌርካዮ ዝሓዱሽ ስምዒታዊ ኩነታት ንኣኻ ልሙድ እዩ ዝኸውን ሓዱሽ መንነት ምፍጣር ከም ሓዱሽ ተኽልቲ ቦታ ምልማድ እዩ መጀመርታ ነቲ ሰዓርን ኣእማንን ክትወግዶ ኣለካ ድሕሪኡ ነቶም ናይ ዝሓለፈ ዓመተ ተኽልቲ ክትነቕሎም ኣለካ ካብኡ ቐፂልካ ነቲ መሬት ድማ ከተደላድሎ ኣለካ ብድሕሪ እዚ ኢኻ ክትተክል ትጅምር ተመስጦ ወይ ሜዲቴት ምግባር እውን ብተመሳሳሊ መገዲ ይሰርሕ ኣካልካ ኮፍ ኢሉ ተመስጦ ንኽገብር ምልምማድ ከም ንሓደ ናይ በረኻ እንስሳ ወይ ድማ ከልቢ ምልምማድ እዩ ኮፍ በለው ዝጽናሕ ትብሎ እሞ ንሱ ግን ሓዲግካ ይሃድም ካብኡ ሒዝካ ተምጽኦ ተመሊሱ ይሃድም ንስኻ ድማ እንደገና ሒዝካ ክተምጽኦ ኣለካ ተመስጦ ትጅምረሉ ቅጽበት እቲ ኣካልካ ሰዓት 8 ኮይኑ ብልምዲ ኣብዚ ግዜ ኢሜላት ተንብብ እንትሓርቕን ኢኻ ነርካ ይብለካ ግን ኣብዚ ኮፍ ኢልካ ወላ ሓንቲ ነገር ኣይትገብርን ዘለኻ ካብቲ ልሙድ ፕሮግራምካ ወፂኻ ኣለኻ እንታይ ዝኸውን ዘሎ ንዓመታት ኣብዚ ግዜ ብሓባር ንሓርቕ ነርና ሕጂ ግን ብሃንደበት ትልወጥ ኣለኻ ይብለካ ከምዚ ኢሉ ኣካልካ መልእኽቲ ወይ ሲግናል ክሰድድ ክጅምር ከሎ እቲ ኣካል ነቲ ክትንብዮ ዝኽእል ኬሚካላዊ ኩነታት እዩ ዝደሊ ዘሎ ዋላ መርዛም ኩነታት እንተኾነ እውን ግድ የብሉን ኣካልካ እንታይ ይገብር ከም ዘሎ ኣብ ተስተውዕለሉን ኣቓልቦኻ ናብ ህሉው እዋን ኣብ ተምፀሉን ነፍሲ ወከፍ ግዜ ንኣካልካ ንስኻ ጎይታ ይኾንኻን ኣእምሮኢ ጎይታኻ ኢኻ ትብሎ ዘለኻ ነዚ ደጊምካ ደጋጊምካ እንተጌርካዮ ከም ዝተለማመደ ከልቢ እቲ ኣካልካ ኮፍ ኢሉ ክእዘዘካ እዩ እቲ ኣካል ኢድ ኣብ ዝሃበሉ ቅጽበት ሓይልኻ ነፃ እዩ ዝወፅእ ካብኡ ካብ ፓርቲክል ናብ ሞገድ ካብ ማተር ናብ ኢነርጂ ኢኻ ትቕየር ካብቲ ልሙድ ዝሓለፈ ኣሲርካ ዝነበረ ሰንሰለታዊ ናይ ኣእምራዊ ስምዒታት ድማ ነፃ ትወፅእ ንዚ ድማ እንተኸታታል 7 መዓልቲ ጥራሕ እንተጌርካዮ ኣብ ህይወትካ ፍልልያት ክትርኢ ክትጅምር ኢኻ ንርእስኻ ብተደጋጋሚ ክትገዛእ ክትጅምር ኢኻ ናብቲ ናይ ቀደም ዘይሕጉስ መንነትካ ምምላስ ድማ ክተወግዶ ኢኻ እቲ ንመጻኢ ክትኾኖ እትደሊ መንነት
ህልውን ሓቃውን ክሳዕ ዝኸውን ነዚ መስርሕ እዚ ንነዊሕ እዋን ክደጋግምዎ ኣለካ። እዛ ቪድዮ ጠቃሚት ምንባራ ተስፋ ገብር። ከምዚኣ ዝበለት ካልእቲ ብልፅቲ ቪድዮ ንምርኣይ ነታ ኣብ ስክሪን ትሪኣ ዘለኻ ቪድዮ ጠውቃ። ስለ ዝተኸታተልካኒ ይቐኒለይ። ኣብዛ ቀጻልቲ ቪድዮ ክንረኸብ ኢና። እዚ ናናቲ ቲዩብ እዩ።